ጥዕና ይሃበለይ ክቡራት ተኸታተልቲ እዚ ደፊደል ቲቪ እናተዳለወ ዝቐርብ ንህልው ኩነታት ዝደስስ መደብ እዩ። ቀዳማይ ሚኒስተር ኢትዮጵያ ዶክተር አብይ አሕመድ እዚ ሕጂ ኣብ መንጎ ኢትዮጵያን ኤርትራን ተቐሲቱ ዘሎ ዘይምስምማዕ ኣብ እዋን ኩናት ትግራይ ዝጀመረ ምዃኑ ገሊጹ። እቲ ቀዳማይ ሚኒስተር ብሰለስተ ለካቲት 2026 ለባይቶ ወከልቲ ህዝቢ ኣብ ዝሃቦ መግለጺ እቲ ግጭት ኣብ እዋን ኩናት ትግራይ ብሰራዊት ኤርትራ ዝተፈጸመ ምዝማትን ምዕናውን ንብረት ከም ዝጀመረ ሓቢሩ። ሰራዊት ኤርትራ ኣብ ኣኽሱም ኣማይት ሲቪላውያን ሰባት ከም ዝቐተለን ኣብ ከተማታት ዓድዋን ዓዲግራትን ፋብሪካታት ከም ዝዘረፈን እውን ወሲኹ ጠቒሱ። ለዚ ተግባራት እዚ ንምዕጋት መንግስቲ ኢትዮጵያ ኣብ ኩሉ ግንባራት ኣብቲ እዋኑ ክቃለስ ከም ዘይከኣለ እውን ኣስሚሩሉ። እቲ ቀዳማይ ሚኒስተር ነዚ ዝገለጸ ጸብጻብ ባጀት ናይ ቀዳሞት 6 ኣዋርሕ ዓመተ 2018 ግእዝ ኣፈጻጽማ ስራሕ መንግስቲ ኣብ ዘቕረበሉ ዝነበረ እዋን እዩ። ከም ዝዝከር ገለ ኣዋርሕ ቅድሚ እቲ ኩናት ትግራይ ዝተወልዓሉ ኣብ መንጎ መራሕቲ ሃገራት ኤርትራን ኢትዮጵያን መጠኑ ዝሓለፈ ዘይንብሩ ሽርክነት ተራእዩ ነይሩ። እቲ መጠኑ ዝሓለፈ ሽርክነት እዞም ክልተ መራሕቲ ብድሕሪ መጋረጃ ዝተሓብአ ጉድ ከም ዘለዎ ንኹሉ ጉድ እዩ ነይሩ። እቲ ድልየት ብወገን ኤርትራ ንሕወሓት ፍጺምካ ምጥፋእን ንህዝቢ ትግራይ ንምጉስቓልን ተተኻኢሉ ድማ ንመላእ ኢትዮጵያ ናይ ምቁፅጻር ክኾን እንከሎ ብወገን ፌደራላዊ መንግስቲ ኢትዮጵያ ድማ ነቲ ንዓሰርተታት ዓመታት ስልጣን ብሒቱ ዝጸንሐ ሕወሓት ፈጺምካ ንምድምሳስ እዩ ነይሩ። እዚ ዘይንቡር ምሕዝነት እዚ ብሓያላን ሃገራት ዝተገብረ ምትእትታው ኣብ መንጎ ሕወሓትን መንግስቲ ፌደራልን ኣብ ፕሪቶርያ ዝተገብረ ናይ ሰላም ስምምዕ ኣብ ሓደጋ ከም ዝኣተወ ብግዚኡ ብዝተፈላለዩ ፖለቲከኛታት ተተንቲኑ እዩ። ድሕሪ እዚ ኣብ መንጎዞም ክልተ መሻርክቲ ፈኸም እናበለ ክጓሃር ዝጸንሐ ዘይምስምማዕ ኖ ሎሚ ብግህዶ በባል ቀዳማይ ሚኒስተር ኢትዮጵያ ኣብ ባይቶ ወከልቲ ህዝቢ ይንገር ኣሉ። እዚ ሕጂ ኣብ መንጎ መንግስታት ኤርትራን ኢትዮጵያን ተፈጢሩ ዘሎ ምፍሕፋሕ ንምፍታሕ ዝተፈላለዩ ኣካላት መንግስቲ ናብ ኤርትራ ተላኢኾም ምንባሮም እንተኾነ ብሰንኪ እምቢታ መንግስቲ ኤርትራ መፍትሒ ከም ዘይተረኸበ እቲ ቀዳማይ ሚኒስተር ገሊጹ። ኣብቲ ሰዓት እቲ ሰበስልጣን ኢትዮጵያ ዝነበሩ ኣቶ ደመቀ መኮነንን ኣቶ ገዱ እንዳርጋቸውን ናብ ኤርትራ ተላኢኾም ህዝቢ ብሰራዊት ኤርትራ ከይጉዳእ ሓቲቶም ከም ዝነበሩ ብባይቶ ሓቢሩ። ብተወሳኺ ሻዕብያ ምሳና ግጭት ዝገበረ ሕወሓት ፈጺሙ ኣይተደምሰሰን ዝብል ሰበብ ከም ዝነበረ እቲ ቀዳማይ ሚኒስተር ኣብርዩ። ኣብቲ ኣብ ትግራይ ዝካየድ ዝነበረ ኩናት ሻዕብያን ህዝቢ ትግራይ እጭፍጫፍ ስርሐ ኢሉ ተተሓሒዝዎ ምንባርኹን ገሊጹ። ፌደራል መንግስቲ ኣብ ልዕሊ ህዝቢ ትግራይ ዝኾነ ይኹን መጥቃዕቲ ከም ዘይቅበል ድሕሪ ምግላጹን ድሕሪ ምፍርራም ስምምዕ ፕሪቶርያን ኩናት ሰሜን ከም ዘብቅዐ ድሕሪ ምእዋጁን ሻዕብያ ግን ስለምንታይ ሕወሓት ከይጠፍአት እዚ ይኾን ብምባል ምስ ፌደራል መንግስቲ ኣብ ግጭትን ቅርሕንትን ከም ዝኣተወ እቲ ቀዳማይ ሚኒስተር ነቶም ኣኸበኛታት ኣብርዩ። ቀዳማይ ዙር ውግእ ኣብ ትግራይ ምስ ተጀመረ ሽረ ካቢድ ሕወሓት ምስ ተንዝአት ሰራዊት ኤርትራ ደድሕሪና ተኸቲሉ ንሽረ ብምእታው ገዛውትን ትካላትን ውልቀ ሰባት ከፍርስ ጀሚሩ ድማ እዩ። እዚ እናኾነ ኣይተዛረብናን። በኣኽሱም ምስ ሓለፍናውን ደድሕሪና ናብ ኣኽሱም ኣትዮም መንእሰያት ቀቲሎም፣ ኣብ ዓድዋ ደድሕሪና ኣትዮም ፋብሪካታት ክዘምቱ ከለውን ስቕ ኢልና ኣይተዛረብናን። ኣብ ዓዲግራት ኣትዮም እውን ፋብሪካ መድሃኒት ዝውስር ወሲዶም ክወስድዎ ዘይከኣሉ ድማ ኣፈራሪሶም
ኣብቲ ግዜ እቲ ግን መንግስቲ ኢትዮጵያ ብኹሉ ሸነኻት ናይ ምክላስ ዓቕሚ ኣይነበሮን። እዚ ኩሉ ምስ ተገብረ ዝተፈላለየ እዋን ኣብ ኤርትራ ልኡኻት ሰይደ ነይረ። ካብቶም እተለኣኹ ገሊኣቶም ሕጂ ምሳይ የለውን። ንኣብነት ንኣቶ ገዱ 2 ግዜ ሰዲድዩ ነይረ። ንህዝቢ ትግራይ ኣይትጉድኡ ዝብል መልእኽቲ ናብ መንግስቲ ኤርትራ ክርጽሕ የእተዮ ነይረ። ኣቶ ገዱ ሕልና ዘለዎ ሰብ እዩ ብዛዕባ እዚ ክምስክር ይኽእል እዩ ክብል እቲ ቀዳማይ ሚኒስተር ንኣኼበኛታት ገሊጹ። ኣብዚ ሰዓት እዚ ህዝቢ ትግራይን ሕወሓትን እንተዘይጥፋእኽዎም ኢሉ ምስ ዝፈክር ዝነበረ ሻዕብያ ተላፊኖም ኣንጻር ፌደራል መንግስቲ ዝንቀሳቐሱ ዘለዉ ኣባላት ሕወሓት ኣብ ህዝቢ ትግራይ ዝኾነ ይኹን ተገዳስነት ከም ዘይብሎም እዩ ዘርኢ ብምባል እውን እቲ ቀዳማይ ሚኒስተር ነዚ ሕጂ ዘሎ ድፍንቲ ገለ ኣባላት ወያነ ምስ ሻዕብያ ኮኒን። ድሕሪ እዚ ብቐዳማይ ሚኒስተር ኢትዮጵያ ዶክተር ኣብይ ኣሕመድ ዝተዋህበ መግለጺ መንግስቲ ኤርትራ እውን ብወገኑ ብጉዳይ ቀይሕ ባሕርን ክስታት ኣብይ ኣሕመድ ኣብ ሰራዊት ኤርትራን ብምጥቃስ ብኣፈኒኡ ሃቢሉ መንግስቲ ኢትዮጵያ ኩናት ይውጀሉ ከም ዘሎ ሓቢሩ። ኣብዚ ተለዋዋጢ ፖለቲካ ኤርትራን ኢትዮጵያን ኣብ ሓደ ግዜ ነቶም ነዊሕ ዓመታት ባድመ ብዝብል ምስምስ ኣብ ኩናትን ምፍታትን ዝነበሩ መንግስታት ኢትዮጵያን ኤርትራን ናብ ሓደ መዓዲ ብምምጻእ ምስ ወያነ ክገጥሙን ንህዝቢ ትግራይ ናብ ጆኖሳይድ ዝጸጋጋዕ መከራ ከውርድሉን ናይ ቀረባ ተዘክሮ እዩ። ካብዚ ቐጺሉ ኣቐዲሙ መንግስቲ ኢትዮጵያ ከልዕሎ ብዝጸንሐ ናይ ዋንነት ባሕሪ ሕቶ ዝምድና መንግስታት ኤርትራን ኢትዮጵያን እናሓርፈፈ ብምምጻእ ኣብዚ ሰዓት እዚ ኣብ ኣሰካፊ ኩነታት ይርከብ። እዚ ተኸቲሉ መራሕቲ ወያነ ኣብ ክልተ ተመቓቒሎም ገሊኣቶም ኣብ ጽምዶ ምስ ሻዕብያ ገሊኣቶም ድማ ኣብ ጽምዶ ምስ ኣብይ ኣሕመድ ተሸሚሞም ይርከቡ። እዚ ኩሉ ክኸውን ከሎ ብወገን ኢትዮጵያ ህዝቢ ትግራይ ወገን ኤርትራ ድማ መንእሰያት ወተሃደራት ኣለዳ ደራርዓርን ስደትን ስነ ኣእምራዊ ማሰይትን ጥሜትን ካልእ ቁፅሪ ዘይብሉ ገልታዕታዕን ኮይኖም ይርከቡ ኣለዉ።